ሃለቃ ሎማዓንቲ ብዙሕ ሕቶ እየ ክሓተካ፣ ምኽንያቱ ኣጆኻ። ስለዚ ሎሚ ብዘይ ቀልዓለም ክሓተካ እየ፣ ንስኻ ድማ ብዘይ ቀልዓለም ክትምልሰለይ ክጽበየካ እየ። ሃፍቲ ናይ ህዝቢ እየ። እቲ ፈጣሪ ዝሃበኒ ሞያ ንህዝበይ ከገልግለሉ ኣለኒ። ሃለቃ ክብሉ ከለዉ በቲ ሽም ሒዘሲ ሓደ ዓቢ ሰብኣይ እዩ ዝመስለኒ ነይሩ። ደቂ ኣንስትዮ እውን የናብርኦ ኣብ ህይወቱ ሰሚዐ። ከውፅኦ ዘይግብኦ ኢኻ ኣዛሪብካኒ። ገዛ ከም ዝተገዛእካ ብዙሕ ሰብ እውን ይዕለል እዩ። ብሓቂ ናብዚ ዘለዎ ደረጃ ክበጽሕ ብዙሕ ሓጎጽጎጽ እዩ ሓሊፉ። ኣበይ ተወሊድካ ሃለቃ? ካብቲ ክሊፕሲ ኣብ ስቴጅ ዝያዳ ይነፍዕ። ይነፍዕ ደይኮነስ ማራ ስቴጅ ይቆጻጸሮ። ብዙሓት ደቂ ኣንስትዮ ድማ ክፈትውኦ ጀሚረን። ሃለቃ ወዲ በሳይ በሊሕ እዩ። ሃለቃ ብዙሕ ወሪሱ፣ ልዕሌና ከማን ወሪሱ ክብሎ ክእል እየ። እቲ ኤርትራ ናይ ብሓቂ ኤርትራውስ መኽሰብ እዩ ናተይ። ሃለቃ ኣብዚ ካሴት ኢኻ ምስ ህዝቢ ኤርትራ ተላሊኻ። እምበር ኣብ ልዕሊ ኢሳያስ ዝወርድ እዚ ክትብሎ ኣይትኽእልን ኢኻ። እታ ሓንቲ ምኽንያት ድማ ሃገረይ ህዝበይ ስለ ዝበለ እዩ። ኣብ ሾፒንግ ድኾሎ በዝሕ። ሃለቃ ኸዓ ከም ሰብ ሕያዋይ እዩ። ጭርቃን ፈቱ፣ ዕላል ፈቱ፣ ሰሓቕ ፈቱ፣ ምስ ሰብ ምትሕውዋስ እዩ ዝፈቱ። ብፍሉይ ግን ንስኻ ክትዝክሮ ትደሊ እንታይ ዓይነት መሰናኽል፣ እንታይ ዓይነት ኣስካላ ኣስካላ ይጸንሓካ ነይሩ ቅድሜኻ ማለት እዩ? ኣነ ድምነያ ሓንቲ እያ። ዝኾነ ኤርትራዊሲ ሓሳባቱ ብዘየገድስ፣ ፍልልያቱ ብዘየገድስ ኣብ ሓንቲ ዳስ ኮይኑ ክሪኦ እየ ድምነ። ኩሉ ግዜ እታ ናተይ ሓሳብ። ሌሌሌ፣ ሌሌሌ፣ ሌሌ፣ ንሃለቃው ንሕና ኢና ኣውሪስናዮ። ወይ ወዲ በሳይ በዓል ጽቡቕ ዕዮ። ንመንደፈራ ነዛ ዛዕባ ከለኻ ደሪፍካላ ዶ ትኸውን? ኣይጠዓማን ትብል ጣዕሚ ዜማኻ ንኣብ ዓዲ ቀይሕ እትቕመጥ ጓል ኣንስተይቲ እዩ። ነዚ ህዝብስ ገለ ክገብረሉ ኣለኒ ማለት ኢለ። ዋግኡ ኸዓ ርእይዎ እዩ መወዳእታ። ኣብ ሰብራስ ርእይዎ እዩ ማለት እዩ። ግን ተቃዋማይ ከዓ ሓደ በሊሕ ሰብ እዩ። መቕረብ ስድራስ ኣይፈልጡን እዮም ኢኻ ክትብሎም ትኽእል። ትርጉም ናይ ኣደ ዘይፈልጥ እዩ ብዛዕባ ኣደ ዝዛረብ። እምነተይ ናተይ ካብ ኣፍሪቃውያን ፍሉያት ህዝቢ ኢና። ሃለቃ፣ ብዩቲዩብ ዲኻ ትናብር ወላ? ምትዕጽጻፉ መድረኽ ናይ ቶናሊቲ ሽግር የብሉን። ልዕሊ ኩሉ ድፍረት፣ ደፋር እዩ መድረኽ። ከማኻ ዲስላይክ ዝረኸበ። ኣብ ስቴጅ ዘለዎ ሓይሊ ምስ ረኣኹ ኣገሪምኒ እዩ። ኣብ ነብስኻ መጥቃዕቲ ኢኻ መጺእካ ይፈልጥ ዶ? ምስ ቁም ነገር ዝተኣሳሰረ ነገራት እዩ ዝሓስብ። ከም ንእሽተይሲ፣ ኩሉ የማልእ ክኽእል እዩ። ብሌንሲ በቃ ብጣዕሚ እየ ዝፈትዎም፣ ደስ ክብሉኒ መዓት እዮም ብሌን። ኣነ ግን ከም ሰብ እሶም ይጥምቱ ኮኑ እዮም። ኣነ ግን ብጸልኢ ዝጥምቶ ስነ ጥበባዊ የብለይን። ዕረፍቲ ዝበሃል የለን። ቀጻሊ ኣብ ፍርያት ምዃኑ ካብ ግዜ ንኸይተርፍ ሓጊዝዎ እዩ። ኢሳያስ ደበሳይ HIV ኣለዎ። መገሻ ትኾነካ ደርፊ ሰሪሐ ኣለኹ፣ ገዛውትና ትብል ገለ። ኣነ ኪሮስን ሲ የዕሩኽ ዘይኮናስ ናታ ኸዓ ገርመካ እዩ። ኣንታ ንዓይ እባ፣ ኣንታ መዓት እባ ክትጽብጽበለይ ከለኻስ መዓት እባ ኸዓ ድሕረኒ ነገር ዘሎ። ሃለቃ ንምንታይ ኢኻ ሓኪም ወይ ዶክተር ዘይኮንካ? ግን ሳላ እዚ ሓላል ህዝቢ፣ ሳላ እዚ ብሩኽ ህዝቢ ወፂኦም። ዛስዋይ ኸዓ ኣነ ነዚ ህዝቢ ሲ ዋልታ ክኾነሉ እየ ድብለካ። ክሪኤን ኢለ ድህንጠን ነበርኩ። ባድመን ዛላምበሳ ከይደ። ንዝኣመነሉ ነገር ከምቲ ዓንተይ ዝበልናዮ ካብ ምግባር ድሕር ኣይብልኒ፣ ኣይዋላወልኒ። ንዝኣመነሉ ነገር መውት፣ ልዕሊ ኩሉ ኸዓ ካብ ዓደይ ካብ ምባል ዝዓቢ ነገር የለን። መጀመርያ ስድራኻ ተፍቅር፣ ስድራኻ ከባቢኻ፣ እታ ዝዓበየት ስድራኻ ኸዓ እታ ሃገርካ እያ ማለት እዩ። እንዳፈለጡ እቲ ሓቂ ነቲ ህዝቢ ደጋግይዎ ኣለዉ። ናይ ውልቆም ፕራይቨት ጽልኢ ዘሎ። እዚኦም ከምዚኦም፣ እዚኦም ከምዚኦም ገለ ካብ ትብል፣ እዚኦም ከም ዝቃወሙ፣ እዚኦም ከምዚ ገለ ትብሎስ ክስሕቁኻ ጥራይ እዮም ዝኽእሉ። እንታይ ኢለ ነስሓቕ ሽዑ ትመጽእ፣ ሃበን ናይ ሩዋንዳ፣ ህልቂት ሩዋንዳ ምሽ ኣላታ። ሁቱን ቱስን። ሁቱን ቱስን። ሕጂ ካልእ ከረድኦ ኣይከኣልኩን። ሁቱን ቱስን ኢና ገለ ኢለ። እቶም ናተይ ዓሌት ኣብ ዓዲኦም ዘለዉ፣ እዞም ሓደ ዓሌት ኣብዚ ኣለዉ ኢለ። እሞ ክቡራት ተዓዘብትና፣ ሕጂ ኸኣ ካብ ከተማ ምጽዋዕ ኣይወጸናን ዘለና። ብሓፈሻ ሕጂ ኣብ ግንባር ዛላምበሳ ኢና ዘለና። እዚ ትርእይዎ ዘለኹም ጎላጉል ሰመጃና እዩ። ሕጂ ድማ ኣብ ከተማ ሰንዓፈ በጺሕና ኣሎና። ሕጂ ድማ ኣብ ከተማ ዓዲ ቀይሕ በጺሕና ኣሎና። ሕጂ ድማ ናብ ሰገነይቲ ንኣቱ ኣሎና። እዛ ትርእይዋ ዘለኹም ምጭውቲ ከተማ ደቀምሓረ እያ። ሕጂ ካብ ራበርዕድ ኣብ ምውጻእ ንርከብ ኣለና። ንከረን ከመይ ዓስኻ ትፈልጣ? ማለትሲ ብሓፈሻ። እዛ ተወንጫፊ ምስ መጸት ነስመራ ብጣዕሚ ኣፋሊጣቶ ነቲ ህዝቢ ኣብ ደገ ደሎ። ነቲ ሓበን ናይ ኤርትራ ከኣ ሓፍ ክነብሎ ኣለና። ስለዚ ሓንቲ ካብኣተን ኤርትራውነት እያ። ሕጂ ወዲ ዝረኽቦ ብዙሕ እዩ፣ ማእለያ የብሉን ዝገጥሞ፣ ሸውዓተ ግዜ እልልታስ ከቢድ ጾር እዩ ደሰክሞ። ማሕበራዊ መራኸቢታት ከም ዩትዩብ ዝኣመሰሉ ካልኦት ሶሻል ሚድያ ከም በዓል ፌስቡክ ኣብኡ እውን ዝጽረፈሉ እዩ ኢሳያስ። ኣብ ልዕሊ ሃገሩ ዘለዎ ፍቕሪ፣ ኣብ ልዕሊ ስውኣቱ ዘለዎ ክብሪ፣ ኣብ ልዕሊ ስንኩላኑ ዘለዎ ክብረት። እታ በትሪ እታ እኳ ትፈልጣ ነዋሕ ምዃና ዘንጊዕካያ ዲኻ? ዋላ ማሕድግ ኣብ ዘለኻሊኻ ሓፍ እንተኢላስ ከም ተረኻኽበልካ፣ ሓፍ እንተኢላ ወይ ተረኻኽበልካ፣ ሓፍ እንተኢላ። ንሓፍትና ስነ ጥበበኛ ዊንታ ኣብ ተዋሳኢት ኣብ ኣዲስ ኣበባ ደላ ንዓኣ ሰሪሖምላ። ኣርእስስ ወሊድካ ፈትኖ ዶ? እዋእ፣ እንታይ ዓይነት ሕልና ድዩ? ንምዃኑ ከ ኣርቲስት ድዮም ኢለ ሰንቢደ። ደገፍተይ መን እዮም ትብል? ኣነ ብደገ ደሎ ኢለካ ኣለኹ፣ ክብሪ ዝግብኦ ህዝቢ እዩ። ተጋዳላይ ማለት ተቓላሳይ ማለት እዩ። ተጋዳላይ ክንብል ከለና እቲ ኣብ በረኻ ጠበንጃ ጥራሕ ሒዙ ዝነበረ ጥራሕ ዘይኮነ፣ ኩሉ ሓፋሽ ውድቡ ይኹኑ፣ ፈዳይኑ ይኹን፣ ኩሉ እቲ ህዝቢ ኣካል ናይቲ ገድሊ ኮይኑ ዝሰርሐ። ተጋዳላይ ደይከብረላ ተኾይነሲ ኣይተወለድኩን ማለት እዩ። ተጋዳላይን ተጋዳሊት ቅርሲ ናይዚ ሃገር እዮም። ነዚኦም ከኣስ ክብሪ ጥራይ እዩ ደድልዮም፣ ካልእ ወላ ሓንቲ። ወላ እውን ምስ ስነ ጥበበኛ ተስፋኣለም ኣረፋይነ ቆርጫጭ እውን ጽቡቕ ዕርክነት ከም ዝነበረኩም ይግለጽ እዩ። እቲ ጁንታ ጁንታ ባዕሉ ሕጂስ ሓደ ዓቢ ስነ ጥበባዊ ናይ ሜዳ ደራፋይ ዓቢ፣ ኣነስ ወዲኤ ንዕኡ ነታ ጁንታስ ሪፖርት ገይሩላ። ክትጋገ ከለኻስ ክእርመካ ከሎ ሰብ ጽቡቕ እዩ። ፍጹም ሰብ ኣይኮንኩን። እንታይ ጌርና ከም ስልካ ናይ ንእስነት እዩ። ዓቕሊ ትንያ ነይራ። ኣዳራሽ ቤት እያ። እዚኣ እታ ኦፊስ እያ። እቲ እግዚኣብሔር ዝሃበኒ ጸጋ ከኣ ንህዝበይስ ከገልግለሉ እየ። ኣነ ህዝበይ ርእሱ ኒኖ ክኸይድ ኣይትወሓጠለይና ብእምር ተኣምር።